መጽሓፍ ምሳሌ ምዕራፍ 13 ካብ ፍቕዲ 1 ክሳብ ፍቕዲ 25። ለባም ውሉድ ተግሳጽ ኣቦኡ ይሰምዕ፣ መላገጺ ግና መግናሕቲ ኣይሰምዕን። ሰብ ብፍረ ኣፉ ሰናይ ይስሰ፣ ነፍሲ እቶም ጠለምቲ ግና ግፍዒ ትምገብ። ኣፉ ዚሕሉ ህይወቱ ይባልህ፣ ከናፍሩ ጋህ ዜብል ግና ጥፍኣት ይረኽቦ። ነፍሲ ሃካይ ሃረር ትብል እሞ ገለ ኣይትረክብን፣ ነፍሲ ትጉሃት ግና ኣዝያ ትጸግብ። ጻድቕ ንዘረባ ሓሶት ይጸልኦ፣ ረሲእ ግና ይንውርን የነውርን። ጽድቂ ነቲ ብመገዱ ቅኑዕ ዝኾነ ትሕልዎ፣ ረሲእነት ግና ንሓጥእ የውድቖ። ገለ ዘይብሉስ ንርእሱ ሃብታም ዜምስል ኣሎ፣ ብዙሕ ገንዘብ ከለዎስ ንርእሱ ድኻ ዜምስል ኣሎ። ሃብታም ብገንዘቡ ንህይወቱ ይብጀዋ፣ ድኻ ግና ዜፈራርሆ የብሉን። ብርሃን ጻድቃን ሕጉስ እዩ፣ መብራህቲ ረሲኣን ግና ኪጠፍእ እዩ። ካብ ትዕቢት ባእሲ ጥራይ እዩ ዚመጽእ፣ ጥበብ ግና ምስቶም ምኽሪ ዚቕበሉ እያ። ብኸምኡ እተረኽበ ገንዘብ እናጎደለ ይኸይድ፣ ብኢድ ዚእከብ ግና እናበዝሔ ይኸይድ። ነዊሕ ትጽቢት ንልቢ የማህምኖ፣ እተፈጸመ ድሌት ግና ኦም ህይወት እዩ። ነቲ ቓል ዚንዕቆ ንነፍሱ የጥፍኣ፣ ነቲ ትእዛዝ ዚፈርሆ ግና ኪከሓስ እዩ። ካብ ወጽመድ ሞት ምእንቲ ኸተምልጥሲ፣ ሕጊ ጠቢብ ናይ ህይወት ፈልፋሊ እዩ። ጽቡቕ ምስትውዓል ሞገስ ይህብ፣ መገዲ ጠለምቲ ግና ተራር እያ። ኣእምሮኛ ሰብ ብምስትውዓል ይዓዪ፣ ዓሻ ግና ዕሽነት ይዝርግሕ። ረሲእ ልኡኽ ኣብ እከይ ይወድቕ፣ እሙን መልእኽተኛ ግና ጥዕና እዩ። ነቲ ተግሳጽ ዘይቅበል ሰብ ድኽነትን ነውርን ይጸንሖ፣ መግናሕቲ ዚቕበል ግና ይኸብር። እተፈጸመ ድሌት ንነፍሲ ጥዑም እዩ፣ ዓያሱ ግና ካብ እከይ ምርሓቕ ጽያፎም እዩ። ምስ ጠቢባን ዚመላለስ ጠቢብ ይኸውን፣ ምስ ዓያሱ ዚመሓዞ ግና ሕሱም ይኸውን። ንሓጥኣን ሕሰም የባርሮም፣ ጻድቃን ግና ብሰናይ ይፍደዩ። ደጊ ሰብ ንደቂ ደቁ የውርሶም፣ ሃብቲ ሓጥእ ግና ንጻድቕ ይዕቆረሉ። ድኻታት ዝሓረስዎ በዱ ብዙሕ ሲሳይ ይርከቦ፣ ሰኣን ቅንዕና ዚጠፍኡ ግና ኣለዉ። ብሸቦጥ ዘይገርፍ ንውሉዱ ይጸልኦ፣ ዜፍቅሮ ግና ኣንጊሁ ይቐጽዖ። ጻድቕ ክሳዕ ዚጸግብ ይበልዕ፣ ከብዲ ሓጥኣን ግና ይጠሚ።